ወዲ 7 ዓመት በዓል ሓፍቲ ንጓል 20 ዓመት 5 ኪሎ ወርቅ መኪናን ሸሊሙ ተመርዒቦም ኣብ ስዑድ ዓረብ ሓደ ወዲ 7 ዓመት ዕድመ ዘለዎ ሃብታም ኣረጋዊ ንሓንቲ ናይ 20 ዓመት ጓል ኣንስተይቲ ኣብ መርዓ ዝሓባ ክቡር ህያባት መዛረቢ ኮይኑሎ እቲ በዓል ሓፍቲ ንበዓል ቤቱ ንመዓልቲ መርዓ ዝኸውን 5 ኪሎግራም ወርቅን ዘመናዊት ናይ ሮይስ መኪናን ከም ዘበርከተላ ተገሊጹ። እቲ ዝተወሃበ 5 ኪሎግራም ወርቂ ጥራይ ብናይ ሎሚ ዋጋ ዕዳጋ ልዕሊ $756,000 ዝግመት እዩ። እዚ ፍጻመ እዚ ኣብ ማሕበራዊ ሚድያታት ብሰንኪ እቲ ዘሎ ናይ 50 ዓመት ዕድመ ፍልሊን እቲ ዝፈሰሰ ዕሉል ሓብትን ዝተፈላለየ ርእይቶታት የልዕላሉ። ብዙሓት ሰባት ነቲ ጉዳይ ምስ ሃብትን ፍቕርን ኣተሓሒዞም ዝተፈላለየ ርእይቶታት ክህብሉ ይረኣዩ። ንስኻትኩም ከ እንታይ ትብሉ?